toward East Africa. The message coming out of Washington is blunt. The guns in the Horn must go quiet, not because American policymakers suddenly discovered humanitarian conscience, because the Red Sea, the artery through which over 12% of global trade normally flows, is bleeding commercially, and Washington cannot afford that. What the US is now attempting is nothing short of a sweeping geopolitical engineering project. A chain reaction peace initiative, threading together Saudi Arabia, the UAE, Egypt, Eritrea, and Ethiopia in a single interconnected diplomatic mechanism. The problem? Every single link in that chain carries the seed of its own collapse, and if one breaks, they could all go down together. This is the situation on the ground right now, and it is more dangerous than the headlines suggest. Red alert, the كم تريوا زلهم إذا هنتي سألي أبز قدميت كريكم صنعكو إذا سألزيا هنت كابتي أتصالي أب زوريانا زليا أمريكا أبزك أرنا أفريقيا بزح نجر كتجبرت جوايا لا ويون أقداسيك أي مسمر دبت أحكم زولي الرأيهم على لينا نبليرنا السودان إثيوبيا صوماليا قال ملاي لنا نزارب نيرنا there is a new front now تبقى دم زنا برنديجن حجي إن حيا لدمت زلوا قداي كنرينا انتايسو أبزن زحلفا ساعات حدش شجر أب كبابينا يرألو كابتن زنبر شجر توسخ شجر مالتيو إرترا أب كميز بلد بوتا كم زلا نمرداء ترى كباكم يه معناته إرترا تفترو زلا سجما يكون زجنا بزوريا إرترا زليو. Yemen's western coast, where there's been fighting between soldiers from the internationally recognized government and Ansarullah Houthis. Authorities say that after years of relative calm, the Iranian-backed Ansarullah group is aiming to advance south to areas outside its control. Positions controlled by the UN-recognized administration have come under attack in the region of Tahama. Yemen's Minister of State says that dozens of government... أب يمن أب civil war كابتعاتو نوبيح عمتاتي خوي نزولا نوبيح عمتات جيرا لا يمن حجد ما حدش وق تجميرو لي بحلالابل جبل دبازان جلزول وزلو يوم كن من يوم زوزوا وزلو حجاب يمن بمنزل قفيهم تايقة علامة رأي ومزي كل جزء دراما زلوا بزها جرزيا حجد ما تحوت زبهالنا بكاليس بس لزلو أوشت يمن كاليس أجمع كفتر كم زغل فلوت إسرائيل بتحوت زبال أسيرات لسه زلا قالنا جرك جبر كم زغل جن إسرائيل ترى يكون تفلالي حالات يوم زلوا أبزي لأن كان هذا هو بزحات زي قتله كينات رأيه. Groups and members of the Ansarullah group were killed in confrontations there, and that government forces are holding on to their areas. 15 government soldiers were killed in battles in the southern part of Hodeidah province. Ansarullah Houthis rebels control most of that province that have been undertaking a military build-up in recent weeks. The government says that 50 of them were killed and dozens more wounded in some of the latest fighting near the city of Taiz. Meanwhile, protesters are... حجي تريوا زلهم أبز يمن انتايو زقاتم زلون دحريلنا قد مزق كيناتنا إيران مجمارو وحدا نقرقاتي من إيراب يمن تذكروا تغينكم أبز channel extensively covers قبرنا ونسد ما again نتي حزب ترايدي كنت كارتا نارا أنا كنكيت كنكلال لنا تا كارتا مردات تبنا أبز يمن أبز حلفة أب مبرغاوي يمن ويون دبوباوي نابتي هنداو كأنو ورد بوتاتات بإمارات زدقف حيلي STC Southern Transitional Council زبهال بإمارات زدقف حيلي كسفح فتينونا بدوب سعودية قص مسفتنة سعودية اتدقفو ناي منقست حيلة تازبهالو علم لخاوي منقستي بعلم لخا بعلم لخ زدقف منقستنا يمن زبهال بسعودية صغمات مالتيو سراوي تالو بسعودية دما زدقفو حيال قبر ملسي سعودية دما بنفرت جيرا حسنية نتي STC زبهال أبحث يرقزي حقو سيرا نتي بمنقس زدقف سراويت نتي زعبية كفال دبوباو كفال يقول نتي قماقم بحري كم زقو عصر جيرا سو زين بعلو تاريخاو فصامي نيرو ردي زي تاريخاو فصامي نابي قصو كخيط فتينو حجي بيناي من قدي مسي زلو مني حجي زواقع زلو كنبلينا قتلو أبدي حجي حوت زبحال حيال زخونا حيلي وتدراو حيلي نزي معراباو كفالنا يمن ويوناب بحري زد أمت نابي إرترا قصو زلو زقو عصر حيلي زلو أبدو كوينات نايتي بسعودية زدقفن بإمارات زدقفن كقبر كل حوت الصغيلي دريوم نيرو حجيجن اتناي منقست حيلتات نتزعبي كفالنا يمن تقصاصيرو زلو مستي ناي حوت حيلتات تواقيهم على يبحلالو سلازي سعودية تدقف حيلي مس إيران تدقف حيلي زقبرو زلو كيناتي سعودية دما من البات المغنيات كسي لو خجلاتي سعودية نزك أي بحري ناس أكونوا له زغل من قدك تفتر كتكلالو مغنياتو يا إيران بخلتي من قدك تقواصرهم كواصو ما يكلني زبال جن أنصار حوتي أيكون سعودية بينا
ምስ ኩላቶም ሃገራት ኢማራት ወሲኽካ ኣሜሪካን ካልኦትን ተደጋጊፎም መፅዮም ንሓሙሽተ ሽዱሽተ ዓመት ተዋጊኦም እውን ኣይሰለጦምን ስለዚ what has changed ሕጂ ምናልባት ኢራን ተዳኺማ ኮይና ኢሎም እዮም ዝገብርዎ ዘለው ኢራን ኣይተዳኸመትን ስለዚ this is going to be very surprising እስከ ንሽተይ ክንሰምዖም ኢና ምክንያቱ ብዙ ዘገርም ስለ ዘለዎ and the return of international flights. Let's take you live now to Sana'a. Al Jazeera's Yusuf Mauri is live for us in the Yemeni capital. Yusuf, how intense are these clashes? Well, as you mentioned, it's been relatively quiet over the past couple of years. These are surprising attacks, as the government officials describe them, that occurred in the dawn hours and lasted for several hours. One government official describes it as the deadliest attack to have taken place in years. It's an indication of how fragile this ceasefire remains between Yemeni government and the Ansarullah Houthi group, who control the majority of the southern province of Hodeidah. These are very critical front lines. This area where the clashes are taking place in the district of Hais in southern Hodeidah, it sits on the road. It's a district that sits እንታይ ዝብል ዘሎ እዚ ኣብ መንጎቲ ብኣንሳራላ ዝምራሕ ሁቲ ዝቋፀሮ ቦታን በቲ መንግስቲ የመን ዝቋፀሮ ወይ ከዓ ሰራዊት ናይ መንግስቲ የመን ዝቋፀሮ ቦታታትን ዘሎ ዶባት ዘጋጥም ዘሎ እዩ እቲ ምቁራፅ ናይ ተኽሲ ኣብ መንጎ እዞም ክልተ ሓይልታት ዘሎ ንክንደይ ግዜ ክቅፅል ይኽእል ክሳዕ ክንደይ ኣብ ሰንኮፍ ዘላ ሃገር ምዃና እዩ ዝርዳኣና እዩ ዝብል ዘሎ ከምዚ ትሪኦም ዘለካ ዕጡቃት ሓይልታት ከም ትሪዎም ምንቅስቃሳት ናቶም ሒዞሞ ዘለዉ ኩነታት it's just kind of scary ኩሉ እዚ ነገራት እዚ ብጣዕሚ መሰሪዕ ምስ ሱዳን ከነሪአኩም ኢና ኣብ ኢትዮጵያ ዝተፈላለዩ ሓይልታት ዝገብርዎ ዘለዉ ኩነታት ክትርኢ ከለካ እዚ ቀርኒ ኣፍሪካ ከምኡ ድማ በቲ የመን ወሲኽካ ከመይ ዝበለ ሓደጋ ዘለዎ ኩነታት ከም ዘሎ ንክትግምቶሲ እቲ ምግማትካ ከማን ዝኣክል ኣይኮነ እቲ ንክንግምቶ ንኽእልሲ እቲ ክክል ንዑ ክገልፆ ዝኽእል ኣይኮነ ኣከም ኣብ መንጎ እዚኦም ቦታታት እያ ድማ ኤርትራ ተኣኪባ ዘላ ስለዚ ኤርትራ ብ360 ዙርያ هوية أبزوريا زلون تتبع مجنان يكون ويونتي من قصدي كلا حالتات كم خبلون تفتنون كاب زيرو تبقيسهم كقانوني لما يكون let me give you a perspective وين كم زي تمسا سالنات كبكم UK كوينات أبزوريا أنا اللي يمزولو زلو أبي زلو كويناتيو أب يوكرين زكبر زلو كوينات أبزوريا أنا يزلو يمزولو جرمن كوينات أبا فينش أنا اللي يمزولو سويدن كوينات أبا فينش أنا نرويج كم كل ما يربا كوينات أبا فينش أنا يزلو يبلو يوكرين تراشا زواجو زلو بتناتهم analogy بتناتهم تمثال ويون أبنت تتختيلك إيرترا أمونغو حوية زلا أمونغو حوي السودان كوينات at any stage نبقى له خيد خلي أبتبيع زلا حوي أبي إيرترا بتسقر خلي لما بيمن لنا بحري قرب كنا بحر وند حنين بلنا يرناجن دحين كم زي كنا خاطر اللي خد أنا بدي حنقص خيد زلا يمثلني يرجن دحين زبهل يلا نامسون لذي تي ሃገር ኤርትራ ናይ ሴኩሪቲ ዓቕምናቱ ክሕይል ኣለዎ ክበሃል ከሎ ወይ እውን እቲ መንግስቲ ኣካይዳናቱ ሕልፍ ዝበለ ጥንቃቐ ናብ ሴኩሪቲ ዘድሃበ ክገብር ከሎ ዝተጋነነ ኣይኮነን ላይክ ሲሪየስሊ እቲ ሃገርሲ ናይ ናሽናል ሴኩሪቲ ትሬትስ ሓደጋ ናይ ሴኩሪቲ ብኩሉ መንገዲ እዩ ዘለዋ ኩሉ እዚ ኩናት እዚ ትሪእዎ ዘለኹም መን ይዋንዎ እንድሕር ኢልካ ናይ ደገ ሓይልታት እዮም ኣብ ሱዳን ዘሎ ኩናት ዋናታቱ ናይ ደገ ሓይልታት እዮም ኣብ ኢትዮጵያ ዘሎ ውሽጣዊ ፀገሚ ግን ናይ ደገ ኢድካ ኣለዎ ብፍላይ እቲ መንግስቲ ብናይ ደገ ማሕበራት ዝንቀሳቐስ ዘሎ ናይ ደገ ኣጀንዳታት ዝሰርሕ ዘሎ እዩ ኣብ የመን ተኸይድካ ናይ ደገ ሓይልታት ኣድዮም ትቑፀሩ ስለዚ እቲ ናይ ደገ ሓይልታት ኣብ ዙርያና ኣብ ሶማልያ እንድሕር ከይድካ ከምኡ እዚ ከባቢ እዚ ንዓና ጠቕላላ ኤንጋልፍ ገይሩና ዘሎ እቲ ከባቢና እቲ ንሕና ዞባና ኢልና እንዛረበሉ ዘለና ቦታ ብባሕሪ ይኹን ብኻልእ ይኹን ብኩሉ ሲ عرفت زي بلو بوتاي كتب الكلها هذا هاجر سي إيرتراز بالهاجر قال زي كونه بده يزلو سازي تمنقس كل جزء نزح رجازي أبقى متيتيو دواس أو من قدك حنس ويون كل من قدها كفتن نجدني security أجمع على النكبل حيالو تدرى عمي بتزلو كنتات كحس كفتن عمي كبر حقي خاطب جن زي بس هير تراون تايز إذا حدا جاز حد شدينه زبانة عايز بس هير تراوي حد الزبا خاصي نحوارو كم زنتو خينو بزع الجن خدو زلنا نحوارو كنكيد نخلو ويا تحتو أنا ناتي مرقزي حوسو سندي خاطب بريبلو إنه مغنياتو استحواوسا نقرس لزلنا قداينا تسألي ويس عرات رايتو ليكونن اتمنقستو زبلونا سيكيورتي تساقام جبوت زخونة تساقام يزلنا جبوت زخونة مقنان زي بلو ولا شفت زي بلو
ሲሪየስ ዝኾነ ናይ ሴኩሪቲ ናይ ጸጥታ ናይ ድሕነት ጸገም ኣለና ንኤርትራ ጥራይ ኮንስ ንሙሉ ዞባ ዓለም ሙሉ ዝፈርሃሉ ናይ ሴኩሪቲ ጸገም ኣሎ ዞባና ቀርና ኣፍሪካ ቃልቃል ዝብል ሓዊ ምዃኑ መዛረባ ርእሲ የብሉ ስለዚ እዚ ከም ኩምንነት ተወድቲ መንግስቲ ዝብሎ ናይ ሴኩሪቲ ስጋት ኣለና ክብል ከለ ሓቂ ኣለዎ ይታገር እታ ግምጣል ናታ ግን ከም ኤርትራውያን ንብሎ ኦኬ ቀርና ኣፍሪካ ዝሓለፈ 50 ዓመት እዚ እቲ ዕጫናቱ እዚ እቲ በቃ ብፅሒትና እዚ ከምዚ እቲ ዞባና ንሕና ክንቀይሮ ይንኽእል ኢና ኤርትራ ክትቀይሮ ይትኽእልና ብፍጹም ክትቀይሮ ይትኽእልና ንዑ ኢላ ድማ መስዋዕታት ከፍላ ይትኽእልና ሕጂ እንታይ እዩ if this is the fact እቲ ኩነታት ከምዚ እንድሕር ኮይኑ ኤርትራ እንታይ ክትገብር ዘለዋ በዚ ዝነበረቶ ክትቅፅል ኣለዋ ዶ ዝብሉ ሰባት ኣለዉ ክንቅፅል ኣለና ነኺስና ኢና ክንወፆ ይብሉ ነኺስና ክንወፆ እኮ ናትና ፀገም ተኮይኑ ጥራይ እኮ እዚ ናትና ፀገም ኣይኮነን ናይቲ ከባቢ ፀገም እዩ ስለዚ ኤርትራ ኩሉ ምዕባለ ናታ በዚ ሕጂ ትኸዶ ዘላ መንገዲ ተኸይዳ ክትጉዳእ እያ ዝብሉ ኤርትራውያን ኣለዋ ኣነ ኩሞም እየ እቲ ናይ ድሕነት ሕቶና ከም ዘለዎ ናሃለወ ገለ ኣንፈት ናትና ኣብ ቁልጡፍ ዝኾነ ናብ ምዕባለ ዘተኮረ ኣካይዳ ክንከይድ ኣለና ጸጋታታ ናይ ውሽጥን ናይ ደገን ብዝለዓለ ደረጃ ክትጥቀመሉ ክትክእል ኣለዋ ቢኮዝ እዚ ዞባ እዚ ኣብ ዝመፅእ ዘሎ 10 ዓመት ክቕየር እዩ ክብል ኣይክእልን እያ ናይ ሱዳን ጉዳይ ቀልጢፉ ክውዳእ ዝብል ሰብ I don't think so ነቲ ኩነታት ዝርዮ ዘሎ ሱዳን ሰራዊት ሱዳን ይኸይድ ኣሎ ዝውዳእ ኩነት ኣይኮነን ኣሜሪካን ሰራዊት ሱዳን እገዳ ይውርዱ ዘሎም ኣሎ ኢማራት መዋፅኦ ይደሊ ኣሎ ገለ ድሕሪ ዝተወሰነ ግዜ ካልእ ሓይሊ ሒዙ ክመፅእ እዩ ካብ ሱዳን ንፈልጣ ሱዳንና ሰራዊት ሱዳን ኣብ ውሽጡ መዓት ምግምማዕ እዩ ዘሎ መዓት ብልሽውና እዩ ዘሎ ስለዚ እታት ሸለል ክትብሎ ትኽእል ኣይኮነን ኢንፋክት ኣብ ምብራቕ ሱዳን ፀገም ኣሎ እቲ ሸርቅ ዝበሃል እቲ ዋላ ኣብቲ ከሳላ ከባቢ ፀገም ኣሎ ንሓትሕቶም እቶም ቢናዓምር ናይ ኤርትራ ህዝብን እቲ ኣድሮብ እቶም ካልኦት ህዝብን ኩሉ ግዜ ምስ ተተፋነኑ እዮም ኣብ ልዕሊኦም ድማ እቶም ፀለምቲ ኣለዉ ሕጂ ከሳላ ዝበሃል ዶብ ናይ ኤርትራ እውን ሰላም የብሉ ኣብ ፖር ሱዳን ከም ቴንሽን እዩ ኣሎ ስለዚ እቲ ሱዳን ዝበሃል ኣብ ሓደ ግዜ ክፍታሕ ዝኽእል ሽግር ዘሎ ኣይኮነ ናይ ኢትዮጵያ that's another story I mean that is another story እቲ ገለ ማለት ናይ ኢትዮጵያ is ንሱ እቲ ክፍታሕ ዘይክእል ግድል ስለ ዝኾነ ሕጂ ናብኡ ክሰግር እንደ ክንሪኦ ኢና የመን ድማ ትሪእዎ ኣለዎም ሶማል ትሪእዎ ኣለዎም ስለዚ ኣብ ከባቢና ዘሎ ፀገም ከም ርዱእ ጌርኩም ሰዶ ነቲ ኩሉ ግዜ ብዛዕባ ኤርትራ ክትዛረብ ከለካ ኣብዚ ቻነል ዘለኹም እንታይ ኢና ክንብል ዘለና ፀገም ናይ ኤርትራ ትረዳእ ካብቲ ፀገም ናይ ኤርትራ ተበገስ ኤርትራ እንታይ ፀገም ኣለዋ ብጭቡጥ ተረዳዕዮ እሞ ድሕሪኡ ነቲ ፀገም ቤን ክንፈትሖ ንኽእል በል ሕጂ ናይ የመን ርኢና ኣለና ናይ ሱዳን ካኸሪአኩም ስለ ዝኾንከ ድሕሪኡ ኣብ ናይ ኢትዮጵያ ዘይውዳእ ኣርእሲ ስለ ዝኾነ ናብኡ ከይኣተና ከለና ኣቐፅል ኣብዚ UN is warning of a risk of a massacre imminently. It is in the city of El Obeid. 500,000 people effectively trapped inside a city. The rebel fighters of the Rapid Support Force, or the RSF, are laying siege to the north, the south, the west, and the corridor to Levi, the east, becoming more difficult for humanitarian convoys to get to. And the UN Rights Chief, Volker Turk, said this moment should be treated as, quote, a red alert of an unfolding catastrophe that the phones of world leaders, he said, should be running hot. My office assessed that at least 6,000 people were killed in the span of just 3 days when the RSF captured Al-Fashar. We found the RSF and allied militia committed war crimes and crimes against humanity, including mass killings, summary executions. ሕጂ እዚ ቀደም ዝተገበረ እዩ ኣብ ሱዳን ኣብቲ አልዑቤድ ዝበሃል ዳዕመ ሰሪዕ ክመፅእ ከም ዝኽእልን ሓደገኛ ዝኾነ ስጉምቲ ክገብር ከም ዝኽእልን ቅድሚ ሕጂ ዝገበሮ ስለ ዝኾነ ድሮ ነቲ ዝሓዞ ዕድታት ሓደጋ ከውርድ ስለ ዝጅምር ዘሎ ህዝቢ ገሊዩ ናብ ጫድ ገሊዩ ናብ ውሽጢ ሱዳን በብዝኽእሎ ይሃድም ከም ዘሎ እዩ ዝንገር ዘሎ and they are coming closer እናቐረቡ እናመፁ ይኸዱ ኣለዉ እቲ ኣውያት ካብ ማሕበረሰብ ዓለም ድማ ከም ትሪእዎ ዘለኹም ካብቲ ናይ ሂማን ራይትስን ገለመለን ዝመፅእ ዘሎ ዘረባ ንሰማዕ ኣለና ጉዳይ ናበይ ገፁ ክኸይድ እዩ ፅንሄልና ክንሰምዕ ኢና እስከ ነዚ ንስማ What's your reading of the situation, how desperate it is? It must be incredibly desperate since the siege is now going on for almost a year. So this is not a new situation. From what we know, the RSF has 3 sides of the city under control. So any supplies going in are incredibly difficult. There is drone strikes going on the city. There's permanent fighting, and it appears that the RSF is. ሕጂ እንታይ እዮም ዝብሉ ዘለዉ እዚ ናይ አልዑቤድ ከቢድ ዝገብሮ ትዳዕ መሰሪዕ ዳርጋ በብዙሕ ቦታታት እዩ ክጥቀስ ዝኽእል ስለዚ ሓንቲ መስመር መዋፅኦ እያ ዘላ ሰራዊት ናይ ሱዳን ከምኡ ድማ እታ ከተማ ተኸቢባ እያ ዘላ ኣብ ከምዚ ዓይነት ከበባ ኣቲኻ ነቲ ፀላኢ ስዕርካዮ ክትወፅእ ግጅፍ ወታደራዊ ዓቕሚ ድማ እዩ ዝእክብ ዘሎ ስለዚ እቲ ዝግበር ዘሎ ኣብያት ክሳዕ ክንደይ ከቢድ ክኸውን ከም ዝኽእል እዛ ከተማ እዚኣ ድማ ልዕሊ 1 ሚልዮን ህዝቢ ከም ዝቕመጠላ እዩ ዝንገር ዘሎ ኢንፋክት ካብ ካርቱም እውን ርሑቕ ኣይኮኑን ዘለዉ ትሪእዎም ኣለኹም ስለዚ ወላ እኳ ይዕወቱ ኣለዉ ፅቡቅ ዝኾነ ኣካይዳ ይኸዱ ኣለዉ እንተተባሃለ it's not as simple as that ቀሊል ነገር ከም ዘይኮነ ግን ምግንዛብ ከድሊ እዩ እቲ
تدعم مسرع درو حجزات كم تزدلي مصهم زي اللوجو لما لا سلزلي سراوي السودان لما صبغ له تيام سلزلة انتهى قبل جميرة ماله اقولك أسروه الجرا كوردولو أسوار كم زي جز بومباتات كم زي جز الجرا أمريكا ورجعت له بناي بتحت مجارجة زجبر زل اللوبي عقمناي بناي اللوبي عقمناي إمارات مالتي لذي الزوج دايزي كساكندي كبيت كم زخنن السودان دما أباكد داس درجة كم زلان أكد داس درجة أكد داس مدرخ زا دايزيا نتي درجة بتزعبوت تقليلهم صبوغ زخونه محاز حيزهم الله in fact المستوى السنة معلتات أبدوب نيدار فورون أكد داس بوتا تقاصيرهم يوم سراوي السودان جن كم زات رواز لهم تي دعم سريع الله لا تسعير تودي زبلهم no still he has power نعونا كتحت عندما أمريكا ما مش إمارات أخوينا تقبروا زي الدراما تطري واللهم قليل كونه يكون نزي سلزي let's continue a little bit كتها حزلكم سلزي really committed despite all international calls to take this city. It's strategically important, but on the other hand, this means desperate situations for the people in the city. Though I have to say, I don't know how many people are really left. We know from Al-Fashir that quite a lot of people have left before the last bit of fighting that really happened. But we don't have exact numbers. But for those still in the city, it must be a horror. So we don't know if there are still 500,000 people there. That's people may have left via the corridor to the east, because basically there's one route in, there's one route out, to the west to the east, and the east up until now has been under the control of the Sudanese armed forces. Yeah, that's my understanding of the situation. And ስለዚህ በታ ኮሪዶር መውጽኢት ዘላቶም ህዝቢ አብ ዘሎ ከም ገለ ገይሩ በታ ናይ ሰራዊት ሱዳን ዝቋፀሮ ቦታ ገይሩ ክወፅእ ክኽእል ኣሎ ናብ ካልእ ቦታታት እምበር እዛ ቦታ እዚኣ ከቢድ ክኸውን ከም ዝኽእል እቲ ኩናት ዳዕመ ሰሪዕ ድማ ሰራዊት ናቱ ደም ዘለዎ ሰራዊት ኣይኮነን ኣብ ስምዑ ዶኩመንታሪ ብሕቡእ ዝተቐድሐ ማለት እዩ Over a year of open source and on-the-ground reporting unveils the depth of meddling by other countries in this bloody conflict. Our investigation shows how a Middle East power and an American partner is pouring fuel on the fire. They are openly supporting an entity that is carrying out a genocide. Do you deny that there are any training camps for the RSF outside of Sudan? It's all in our borders. بحفشة انتهام زبلو زلو أبزح بوتاتات أبتن قربات حقرات استفل عليه من قدي سترقق ناي لوجيستيكس حجز نزيد عم سريع يقبروا لهم زلو إز دوكومنتاري زي الرقاقي زلو زي دوكومنتاراوي ناي دوكومنتاري حبريت هادوص زلو دما تدعم سريع بخمي عينت ناي سوفيستيكيشن درجة يحجز كم زلون رديتي وحزول لهم زلون كابي مرات تي مرات دما بغطا كحتات كم زي كلن أزيو تستطنع نجا من قد تغطيلي قبرهم زلون بقطع دما بلايم كساب حجي تارجت زخونه كسي قبل عليه كورد كم زي كالن يوم زنطرو زلو زي مال دما بحد دوب انت تعودك بتخال دوب كمصخا زلو تقولوا نعبي خير مالتي بحد من قدك تعصوم تفتنك بقال من قدك مصخا يقول مالتي تي محبرسب عالم دما نتنا امارات حيلي درجه 20 يزريو زلو يزبال زلو 20 كاميرا دما نزي حجز مص زلو حدقاتات زياده يقال على نتي ابنت سيفيل زي يقداس أبزيا أستوعبنا هن رياض لنا من سراوي السودان بعقمو بزح عواتاتي زي ما سكب زلو روب سايدز بحال حدا حقني حبريتا زوز انتايلو the Sudanese military allied joint forces fighters and pro-military civilian groups have captured several strategic positions in the western Darfur including Kulubus a key RSF logistical hub near the Chad border لنكنه سراوي السودان مستمسوز تحقاقز استفلالي عين الشمس اللوم عطوقات كجل خوينو حنتازيا استراتيجيكاويت نتدع مسرع ناي لوجستيكاو بوتا عبي ناي لوجستيكاو بوتا ترقم زنبرا كتما أبدوب ناي جاد نبرت كاب سراويت ناي دع مسرع كم زمن تلاي زنقر زلو سلازي military sources say Kulubus served as one of the RSF's main cross-border supply and recruitment hubs used to move fighters, military equipment and supplies from Chad. The military said it also sized combat vehicles, ammunition depots, and military supplies during the offensive. سلازي سراويتنا السودان نزا أزيا استراتيجيكاويت بوتا كتما مالتيو دع مسرع كاب كالي أفريقيا زموسو عطوقات وتحدرات بجنزب تقصيرهم زمسو أبي دمسهم نيرو كم دما وتحدرات وارات أبي يقوم نيرو لوجيستيكس نيرو كابتو بوتات دما بزح أسوارات كما روحو خمس خالون قال دما
ካልናይ ሎጂስቲካዊ መሳርሒ ክረኽቡ ከም ዝኽኣሉ እዮም ዝነግር ዘሎ ስለዚ እዚ ሓደ ኣገዳሲ ስትራቴጂካዊ ዓወት ንሰራዊት ሱዳን እዩ ነይሩ ነቲ መንግስቲ ናይ ኣብዚያ ስእሊ እዚኣ እውን ኣርእየኩም ነይረ this is actually ኣበይ ኢንዲኬት ገይሮም ኣለዉ ኣብ ዶብ ናይ ጫድ ብምዕራብ ተሪእኹማ ኣብ ልዕሊ እታ ቀይሕ ንእሽተይ ፃዕዳ ትሪእዋ ዘለኹም እሳያታ ቦታ ነይራ ንዓ እዮም ተቆፃፂሮም ነይሮም ስለዚ it's going to be ሰራዊት ሱዳን ገለ ፕሮግረስ ለውጢ የርኢ ኣሎ እዩ ለውጢ የርኢ ሓንቲ ዘይገብር ዘሎ ኮይኑ ክስማዓና የብሉ they are making progress ግን እቲ ፕሮግረስ ንብሎ ዘለና ኣብዚ እውን ካርታ ነይራቶ መስለኒ if I'm not mistaken ካርታ enlarge ግበርዋ ኢሎም ነይረ ግን sometimes they are just lazy yeah sorry دا سألي أبيهم أبوني ليم نيرة تخنرية تبوتا yeah جبروان doesn't make me happy زخونة كم تري وزن لهم military sources say the advance has brought government forces to within roughly 70 kilometers ناب 7 as of جنينة نابتا جنينة تبال كتماني معراب دارفور يقربوا خمسة لو يمزنوا برزلو prompting the RSF to redeploy reinforcement سلازي إزاز قبروا من قد ما ني دعم سريع كاب كالبوتات سراويتو وسيدو نزا كتما جنينة كي كسرة سراويتو خان كساقس لك كمتي دعم سريع ني سراوي السودان بدوب إثيوبيا غيرو متيو سراويتو كابتي ناي دارفور زنبربوتا ناي كردفان زنبربوتا ناو خان كساقس جددو ساتو دما كومي قبروا له بزح كبد زبله ኩናት ይዝካየድ ዘሎ ግን ሰራዊት ሱዳን ጽቡቕ ዝኾነ ምዕባለታት ይገብር ኣሎ ኣብዚ ወነታ ዝተቆጻጸረ ከተማ ክዛረቡ ከለውን ዜና ወፂ ነይሩ reclaims strategic victory near Chad border. The Sudanese army says it has recaptured the strategic town of Kubas near the border with Chad, marking what appears to be its most significant military gain in western Darfur since the fall of El ከም ትሪእዎ ዘለኹም እዚ እቲ ከተማ እዩ እቲ ሰራዊት ሱዳን ክኣቱ ከሎ ንዑ ዘርኢ ቦታታት ኢና ንሪኢ ዘለና ብዙሕ ኣፅዋራትን ሎጂስቲክስን ክማርኹ ከም ዝኽኣሉ እዮም ዝነግሩ ዘለዉ ሰራዊት ሱዳን ሓንቲ ዘይገብር ኣይኮነን ብዙሕ ምዕባለታት ይገብር ኣሎ ግን እቲ ኩነታት ናይቲ ኩናት ኣዝዩ ከቢድን ኣተሓሳሳብን ስለ ዝኾነ ዋላ እቲ ሎጂስቲክስ ተቆፃፀርዎ እውን እዩ ዝንገር ዘሎ ከመይ ኤርትራዊ እንታይ ይስማዓካ እንድሕር ኢልካ ንኣሽቱ ስለ ዝኾንና ንዝክሮን ኢና ግን ምናልባቶም ብዕድመ ካባይ ዕብይ ትብሉሲ ሰውራ ናይ ኤርትራ ቀደም እኳ ቴሌቭዥን ሚድያ ከምዚ ነበረን ኣብዚ ሰማንያታት ሰራዊት ናይ ኤርትራ ክግስግስ ከሎ ዝነበረ ዜናታት ዶ ይኸውን ከምኡ ዶ ይመስል ነይሩ ኸውን ኣነ ኣብ ሰማንያታት ተወሊደ ነይረ ግን ምሽ ቴሌቭዥን ርየ ክርዳኣኒ ቴሌቭዥን ዝበሃል እውን ኣይረኣኹን ኣነ ድሕሪ ናፅነት ድሕሪ ክንደይ ዓመት ቴሌቭዥን ርየ ቴሌቭዥን ትበሃል ከም ቴክኖሎጂ ዝብለኩም ኣምናት ላይንግ እዩ ኣብታ ነዝዓበኩሉ ከባቢ ቴሌቭዥንን ገለ እንድፍለጥ ኣይነበረን ስለዚ ምናልባት እዚ ናይ ኤርትራ ቃልሲ ኣብ ሰማንያታት ዝነበረ ንዑ ይመስል ኸውን ዝሕጂ ንሪኦ ዘለና ኣብ ኢትዮጵያ ይኹን ኣብ ሱዳን ከምኡ ዶ ይመስል ኸውን እየ ዝብላኒ ቢካዝ ኣፍሪካ ስንድሕሪ ተመለሰት እያ ኮይኑ ዝስምዓን ዘሎ ወይ እውን እቲ ኤርትራ ያ ቁርብትለይ ካብዚ ውግን ወረ ውግን ኣብ ውሽጣ ቁሩብ ተኣልያ ዘላ ኤርትራ ማለት ቁሩብ እየ ዝብለኩም ስለምንታይ ኣብ ውሽጥና የብልናን ግን ኣብ ከባቢኻ ኩናት እንተሎ ይፀልወካ እዩ ቋንቋ ናይ ኩናትን ፍሪ ናይ ኩናትን ኣይገድፈካን እዩ ጎረቤትካ ክቃፀል ከሎሲ ትራንኩሎ ክድቅስ ኣይትኽእልን ኢኻ ስለዚ እዚ ንሪኦ ዘለና ምናልባቶም ኣብ ደገ ዝነበርኩም ሚድያታት ትከታተሉ ዝነበርኩም ከምኡ ዶ ሪፖርት ይግበር ነይሩ ኸውን ጉዳይ ናይ ኤርትራ መን ሪፖርት ክገብሮ ኢሉ ዶ እምበር ከምዚ ዶ ይበሃል ነይሩ ኸውን ሰራዊት ናይ ኤርትራ ብትዕጡቕ ጉጅለ ስለ ዝብሉ ኣካፊኦም ስለ ዝፅውዑ ዝነበሩ ከምዚ ከተማ ተቆፃፂሩ ገለ ዶ ይበሃል ነይሩ ኸውን ዩ ቴል ኣስ በጃኹም ትፈልጡ ኣብ ኮሜንት ሴክሽን ፀሓፉልና because that would be also a parallel ምክንያቱ እዚ ሕጂ ንሪኦ ዘለና ታሪካዊ ፍፃመ ኣብ ቀርኒ ኣፍሪካ ንዓይ መስደመም እየ ዝብሎ ዘለኹ ኦኬ all this ብዛዕባ ቀርኒ ኣፍሪካ ተዛሪብና ኣለና ሕጂ ናብቶም ጎረባብትና ቀጥታ ዓና ዝፀልኡ ድማ ንስገር let's start with this one ህዝብ ባንክ ተዘግቶበት መብራት ጠፍቶበት ኔትወርክ ተቆርጦበት ከዓለም ህዝብም ሆነ ከኢትዮጵያ ህዝብ ተነጥሎ ብዙ መከራ ስቃይ ያሳልፏል። ትግራይ ፍጹም ከበባ ውስጥ በገባች ሰዓት የትግራይ ህዝብ ያየውን መከራ ያሳለፈውን አሳዛኝ ጊዜ ማንኛውም ሰው ሊረዳው ራሱ አይችልም። ከመከራ በላይ መከራ፣ ከሀዘን በላይ ሀዘን፣ ከስቃይ በላይ ስቃይ፣ ብቻ ብዙ ነገር የትግራይ ህዝብ አሳልፏል። በትግራይ ጦርነት በትንሹ ከ600 ሺህ ያላነሰ ሰው እንደሞተ የአፍሪካ ህብረት ዋና አደራዳሪና የቀድሞ ናይጄሪያ ፕሬዝዳንት ኦባሳንጆ ተናግረዋል። ኦባሳንጆ 600 ሺህ አካባቢ ሰው በትግራይ ጦርነት አልቋል ሲሉ ለፋይናንሻል ታይምስ ጋዜጣ መናገራቸው ይታወሳል። ለመሆኑ 600 ሺህ ህዝብ ማለት ምን ማለት ነው? በገባች ሰዓት ከም ትሪእዎ ዘለኹም ጉዳይ ናይ ትግራይ ድማ the next really renewed war ሓድሽ ኩናት ናብ ትግራይ ዝብል ቋንቋ ካብ መዓልቲ ናብ መዓልቲ እናረሰነ ይኸይድ ኣሎ ብልፅግና ድማ
ኣብጀካ ነገር ምፅሕታርን ናብ ኩናት ገፁ ምጥፋእን ካልእ ኣጀንዳ ከም ዘይብሉ ነፂሩ ወፂኡ ኣብ ዝዋን እዚ so when is he going to start this new war ማእሲ ክጅምሩ ነዚ ሓድሽ ኩናት እንታይ ክገብር ብናይ መንገዲ ንግዜ ዝግደፍ ኮይኑ ሓንቲ ዘረባ ግን ለንቀነ ዝያዳ እና ሳዕረረት ትኸይድ ኣላ እታ ዘረባ ድማ እቲ ጉዳይ ናይ ሱዳንን ናይ ትግራይን የላግብዎ ኣለዉ እዚኣ ክትፈልጡ ዘለኩም ጉዳይ ናይ ሱዳንን ወይ እውን ህወሓት ከምታ ብኢትዮጵያ ዝርግርግ ዝእቱ ዘሎ ዝብል ኣብ ጉዳይ ናይ ሱዳን እውን ኢድ ኣለዎ ዝብል ዘረባ ኣሎ እስከዚያ ስምዕዋ ዘምፅኦ ግን ካብዚ ወፃኢ ብዝገርም መልክዑ ናባና ዝመፅእ ዘሎ ብናይ ሱዳን ጉዳይ እዩ ኣብ ሱዳን ዘሎ ናይ ሓይሊ ኣፈላልፋ ብጣዕሚ ሓያል እዩ ነቲ ከባቢና እውን መሰረታዊ ዝኾነ መልክዕ ዝቕይርን ዝፀልውን እዩ ፈቲና ወይ ፀሊና ዝመፀ ነገር ኣይኮነን ጊቨን እዩ እዛ እስራኤል ትበሃል ዓዲ ኣነ እውን 4 ዓመት ኣወገልጊለ ብዙሕ ነገር ይፈልጥ እየ ንሳቶም ድሕሪ ናይ ተኣኻትሎ ናይ ጋዛ ኩናት እቶ ኣብ ጋዛ ዝተወቅዐ ሓይሊ ሂወት ክዝርር ዝኽእል ኣብ ሱዳን እዩ ኣብኡ ሱርና ሰደደ እዩ ዝብል ከንሰም ኣለዎ ምስ ሱዳን ጀሚሮሞ ዝነበሩ ምክርራብ መዓለኹም ዩኤን ካልኦት ዲፕሎማቲክ ርክባት ኢሎም ዝመላለሱ ዝነበሩ ድሕሪኡ ምስ ዩናይትድ ኣረብ ኤሚሬት ኮይኖም ንኣርኤስኤፍ ክድግፉ ዝወሰኑሉ ቀንዲ ምክንያት ናይ ሱዳን መንግስቲ ናይ አልቡርሃን እንካብ ጋዛ ዝነቐልናዮ ኣብኡ ክተክል እዩ ናይ ቢንላደን ናይ አልቃይዳ ታሪክ እውን ኣለዎ ኢሎም ብኣይነ ቁራኛ እዮም ዝሪእዎ ዘለዉ ሱዳን እዚ ቻንስ ክወስዶ ይደልዩ ኣላታን ይብላን ናይ አርኤስኤፍ ምድጋፍ እዩ ናይ አርኤስኤፍ ንክትደግፍ ተኮንካ ከዓ ክተጠናክሮ ዝግበአካ ኣብይ ኣሕመድ እዩ ንኣብይ ኣሕመድ ክተጠናክሮ እንተኮንካ ከዓ ንኣብይ ኣሕመድ ምናልባት ቅድሚ ፋኖን ብካልኦትን እንተጀሚሩ ክነቕሎ ይኽእል ኢሎም ዝግደምደምዎ ትድየፍ እዩ ስለዚ እቲ ነገር ኣቕሊልካ ምርኣይ ኣይየድልን ማለት እቲ ገለ ከምዚ ስለ ዝበለ ትድየፍ ከምዚ ስለ ዝገበረ ምናልባት እውን እና ኣነ ብዘለኒ ርድኢት እቲ ኣብ ትግራይ ዝግበር ዘሎ ማዕቀብ እቶም ስቴት ዲፓርትመንትን ዋይት ሃውስን ሒዘሞ ዝነበሩ ኣጀንዳ ብምንታይ መልክዑ እዩ ንኣብይ ፕሮቴክት ክንገብሮ ንኽእል ብምንታይ መልክዑ ኮይና ንኣርኤስኤፍ ክስዕር ንኽእል ዝብል ብዝመፀ እንተመፀ ብእስራኤል እየኽእሎም ንኣሜሪካ እቶም ናይ እስራኤል ሎቢ ከዓ ብጣዕሚ ሓያላት እዮም ከምዚ ዓይነት ፅዕምቶ እንተገበርና ሞ እቲ ሰብኣይ ሰርቫይቭ እንተገበረ እዩ ያው እዚ ክብል ከለኹ ካልኦት ነገራት ሓሳቢ ኣይገበሩን ማለት ኣይኮነን እቲ ቀንዲ እንታይ እዩ ናይ ካብ ትግራይ ዝደልይዎ ናይ ኣሜሪካ ኢንተረስት ትግራይ ተማልእን ኢሎም ኣይኮኑን ባይደወይ ምናልባት እቲ ናቶም ዓይኒ ናይ እስራኤል ኢንትረስት ግን ናይ ግብፂ ኢንተረስት ግን ትግራይ ይመላእ ንኸውን ኣብ ህዳሴ ግድብ ኣይደራደሩን ኢሎም ይኮኑ በቲ ናይ ቀደም ትራክ ሬከርድ እዮም ዝኸድዎ ዘለዉ ስለዚ ኣነ ካብ ዘናይ ሕዚ እኒሄ ማዕቀብ ብሓደ ገፅ ከምቲ ዓንቶ ዘቐመጥካዮ ፖለቲካ ትሕዝቶ ኣለዎ ስብልካ ዲስሚስ ዝግበር ነገር ኣይኮነን ካልኣይ ግን ካብ ልክዑ ንላዕለ እውን ዘይምውሳድ ኣነ ብጣዕሚ እዩ ዝገርመኒ ከምዚ ቀደም ኣብ ዩናይትድ ኔሽንስ ሓደ ናይ ሃርቨርድ ዩኒቨርሲቲ ፕሮፌሰር ንስቴት ዲፓርትመንት ዘማኽር ነይሩ ዓመት ጠቅላላ ጉባኤ እናመፀ ኣሰምብሊ ዘማኽሮም እና 2-3 ግዜ ምስ መፀ ዝኾነ ኣጋጣሚ ተፋሊጥና ፈታዊ ኮይኑ ኣሜሪካ ንኢራቅ ክትወርር ከላ ኣነ ንሱ ነፍቲ ዝሓለፈ ሪዞሉሽን ኮፍ ኢልና ንሪኦ ነርና ኮሎን ፓወል ዝበሃል ብጣዕሚ ዝተኸበረ ናይ ኣሜሪካ ፎረስታር ጀነራል ይመስለኒ ዳሕራይ ሴክሬታሪ ኦፍ ስቴት ዝኾነ ብሲኣይኤ ፋብሪኬት ተገበረ ብማፕ ብስላይድ እናተደገፈ ናይ ኢራቅ ኒውክሌር ቦምብን ባዮሎጂካል ወይፐንን ዘርኢ ኣብ ሴኩሪቲ ካውንስል ውሳኔ ክሓልፍ ኣነ ነይረ ብሓቂ እውን ኩልና ኣሚንና ኣሎ
أمريكاس كم تجيرهم حسوا جميل كيتامن ناطورنا تخيلوا إيراك كم زي نبرت جيرهم ما سواء يكون كفيلهم تحانيو دحر عمت يسنحن يتي حطوتي يتي مرداتاتي حصوت كم زنبره كولن باول إمباراس كم زخونه أما صحافون بعبيتي ولا أمريكا زبورته بلاندر كما قالت أنا خيلته بروفيسور نعمت عمتيو يترحم ساوته يغيو وديسي كواندو خندو زيس ناتوربعي هاجري بديلات فيها تكون ويزغونة أفريقيا هاجر أمريكا يمضمتكم الآن كندي إذا كل ديستراكشنس سوى الخالي وحلف تايقول إليه زي فساد يتردر كان غريب خم أمريكا زقاقة هاجر يلن بناي فورين بوليسيا نقرقن we're not receiving it إحنا تقبلتي لما أنتي كنا سلذي زغورنا أنت زغورنا من يقصعنا هاي نحنا بيتي نحنا بوليتيكا قنجنو انت خونه اتي بريزيدنت تاع ادمنستريشن سلطان هالوه استغاغيو بيغا تغاغينا ينايب انت لو حقعت قلتي لازم تصلو بريزيدنت ادمنستريشن تبغد ما يزنبره ادمنستريشن غبن وانجل فصيمو حسي يلو نا امريكا هزبي امن نسخاتكم كن كتغاغيو هلكم حلفتهم حسكم مسؤول تخدي تفعل أنا تاي خلك هاي الأمريكا سي أي جاجيون تجاجيون كع أي رمز بهالنجر أبناتي ناي بوليتيكا هيوت زراعة وصل زمان تقبلنا تيمون حزبنا أمريكا ديسكاشن جميلة منلو الحوارات من قصات كونسالتنج كجولهم كلتا نجر اليوم لهم حدا بمن تعمل كيفهم تكلفنا درد المدرك تمسوه تبيلف كم تنفلتو كم تنسخات تقولكمنا هل خنيا يو أروغانت يو ملسون كوميز بحال نيرو سلازي أكسادهم فاس كيركم اليوم ناو نيغوشيشن كمسو ويس كدوزي مقوار كل قدم لقربكم لهم نقر الوئيو سلازي نحنا كساب هزي كافتسن حنا تورنت كي جمال كلتهم تراكاكم مبال كاوا حليفنا بس حنا يلني لهم هم اللو أوش تستير ديبارتمنتون كم كل شاع إني هزرب زي سميع عمس بلينكدين كبروا بتناي تقراي من استدواسو سرعات اللي هو مبلغيات بايزوي تمزوس ساعه المبلغيات بتاع استعمالوا اليوم انا غاواتهم لعلي فلتيه مالتي كون بزي كون كان كدريس بيغاون كفصام سلازخيل كل استوى هوا مغلصي ابروبريتين ነገር ግን ናይ ህልውና ጉዳይ ስለዝኾነ እንህበኩም ኮምፕሮማይስ እንታይ እዩ ዝብል ይትሕቶ አሁሉና ንላዕሊ ስታይኹም ክትገብሩና ካብ ምንባርን ዘይምንባርን ኣሜሪካ እውን ድክለሩ ዒሎም ድክለ ተሓደሩ ካብ ህልውና ንላዕሊ ዝመፅእ ፀገም ስለዘየለ ብመጠኑ ተዝረአ ኣምባሳደር ፍስሓ ኣስገዶም ዝብሎ ዘሎ ዘረባ ኣንዊሕ ደስማዓኩም ዘለኹ ኣዝዩ ኣገዳሲ ታሪኻዊ ፐርስፔክቲቭ ስለዝኾነ እዩ ስለዚ ጉዳይ ናይ ሱዳን ጉዳይ ናይ እስራኤል ኢማራት ኣብይ ኣሕመድ ኤርትራ ይትንክፍን እያ ኣብዚ ባት ኣብቲ ኢኩዌዥን ብምሉእ ኤርትራ ኣላ ኣሜሪካ ንኤርትራ እንታይ ክገብሩ ይሓስቡ ኣለዉ ኤርትራ ምስ ትግራይ ፅምዶ ጌራ ከም ዘላ ዓለም ሙሉእ ዝፈልጦ ምስጢር እዩ ስለዚ እቲ ኤርትራ ኣሜሪካ ምስ ኤርትራ ክትዘራረቦ ትፍትን ዘላ ገለገለ ከም ዝብልዎ ንኤርትራ ንምሽካዕ እዩ ኤርትራ ካብቲ ፀወታ ናይ ኢትዮጵያ ክእለይሎም ንኣቢ ከጥዕኑ ይደልዩ ስለ ዘለው ምስ ኤርትራ ሰላም ንገብር ኣለና ሰላም ይምሳኹም ደዋፅኣና እናበሉ ግን ንግዚኡ ግዜ ንኣቢ ክገዝኡሉ እሞ ኣቢ ክረጋግዓሉ ዝኽእል መንገዲ ንምፍጣር እዩ እዚኣ እዩ የሚገለጸው የቀይ ባህርና አፍሪካ ቀንድ አካባቢ የደህንነት ሁኔታ ከምን ጊዜውም በላይ የግጭት ቀጠና እየሆነ እየተወሳሰበ መጥቷል። ኢትዮጵያ በቀጠናው የምትገኝ ከማንኛውም የቀጠናው ችግርና ተጠቃሚነት ማምለጥ የማትችል ትልቅ ሀገር ናት። ጠላቶቻችን ኢትዮጵያ አካባቢውን የማረጋጋትና የመምራት ሚናዋን እንዳትጫወት ለማስገደድ ኢትዮጵያ በውስጥ ጉዳዮች ብቻ እንድትጠመድ በሌላ በኩል ደግሞ ጎረቤቶቻችን እንዲታመሱ በማድረግ ለውስጣዊ ደህንነታችን ዋና ጫና ለመፍጠር የሚችሉ ሴራዎችን እያሴሩ ሴራውን ወደ ግጭት እየቀየሩ አበክረው እየሰሩ ይስተዋላሉ። ኢትዮጵያን ከባህር ዳርቻ ለማስወጣት የተጠቀሙበት ዘለግ ያለ ከውድመት በስተቀር ከም ትሪእዎ ዘለኹም ናይ ኣቢ ምርኮኛ ጀነራል ወይ ፊልድ ማርሻል ብርሃኑ ጁላ እዩ ዝነግር ዘሎ እቲ ኩነታት ናይ ዞባ ኣዝዩ እናረሰነ ይኸይድ ከም ዘሎን ኣብ ቀይሕ ባሕርን ቀርኒ ኣፍሪካን ዘሎ ኩነታት
أزيو ناي كونفليكت ناي تصابو بوتا كوينو نيتيوبيا دما بقتا أب حدا كبيت زخنا ناي جيوبوليتيكا وطري تي واخم زلو يزنقر زلو ناي وصاي إيدن بيد أزور زكبر زلو كيناتن بقبت زوار زلو ناي تمدو حيلي نيتيوبيا كبيت زخنا شجر أودي واخم زلو يزنقر سازي hostile forces are intentionally orchestrating internal conflicts and regional chaos to keep Ethiopia bogged down in domestic crisis, hindering its economic growth and maritime access. Ethiopia, أبزي وشتاوي كلولاون عزقتن إثيوم نقدميت كم زيت تمتن كل جزء بشجرن دخلناتن كم تنبر جيرهم نبحر حلمت عطا يخون زباوت الواتات ناتا كدا خمس دليل نايدق حيلتات بناي وشتاوي عقمتات جيرهم يسعوتلنا اللو يزبل زلو. Call to regional peoples. The speaker emphasized that all the conflicts only serve historical adversaries and bring nothing but absolute destruction to the population of Tigray, Amhara, and Oromo. ስለዚህ ነቲ ንዓመታት ተኩሱ ከጥፎም ዘይከ አለ ህዝቢ ኩላቶም ናይ ደገ ሓይልታት ከጥፎም እዮም ዝኸዱ ዘለው ተጠንቂቕኩም ለብሙ ግብፂ ይኹን ኤርትራ ይኹን ካልኦት ንዓኻትኩም ከባልዑኹም እዮም ዝደልዩ ዘለው ይብሎም ኣለው ህዝብኻ ክምስ እናበለ ካባኻ ንላዕሊ ካባኻ ወፃኢ ፀላኢ የበልናን ይብሎ ኣሎ ስኻይኻ ፀላኢናትና ንስኻ ትመርሖ ዘለኻ መንግስትን ንሱ ፀላኢናትና ካባኻ ወፃኢ ፀላኢ የብልና ንስኻይኻ በትናትና ኢንቴሊጀንስ ብናትና ኩውንነት ትላገፅ ዘለኻ እዮም ዝብልዎ ዘሎ ስለዚ there is nothing ካባኻ ወፃኢ ንዓና ፀገም ክኾነና ዝኽእል ኢንፋክት በዚ ኮሜዲ ገይሮም ዝቕጥቅጥዎ ዘለዉ ትርኢት ዘገርም እዩ አምናችሁብን ድምጻችሁን ሰጣችሁና መራብ አይኖርም የኑሮ ውድነት ይጠፋል እድገትና ብልጽግና እናመጣለን የግድ ነው ወደ ስራ እንግባ ነዳጅ ጨምረናል ለሳምንት አለቃቅሰው ዝም ይላሉ አዲስ ታርጋ ብለን ገንዘብ እንጨምራለን በቃ ተግባራዊ ይደረግ ከምትሪ ወዘለኹም ድምጽኹም ሂብኩም መሪጽኩምና ንሃገር ክመርሕን ብልጽግናን ሃብትን ከነምጽኣልኩም ኢና ድኽነትን ፀገምን ሽግርን የለን ድሕሪ ሕጂ ይብልዎም ኣለው ግምጥል ኢልካ ድማ ኣብ ውሽጢ ኣትዮም በቃ ነዞም ህዝቢ ነዳዲ ናይ ወዳዲ ነዳዲ ዋጋ ወስኸሎም ቀረፅን ገለመለን ደርበሎም ብኸመይ ጌርካ ናይ IMF ግዴታኻ ማሊ ይብሎ ኣሎ እቲ ህዝቢ ድማ ውይ ይብል ውይ ኢሎም ድሓን ድሕርሶምን ክርስዕዎ እዮም ግዲ የብልካን ኣይትሸገረሉ እቲ ስቃይን ሽግርን ድሕርሶምን ክርስዕዎ እንዳሎም ብዙሕ ኣይትገደሰሎም እናበለ እዩ ዘማኽሮ ተማኻሪ ማለት እዩ እሱ ድማ ትመራሒ ድማ በላይ ግበሮ ቀፅል ጥራይ ሕረም ይብሎ ኣሎ ህዝቢ ድማ ነዳዲ ወሲኹ ገለ ምስ በሎ መነባብሮ ናይ ጉዕዞ ኩነታት ወሲኹም ዝበሎም ከመይ ገይረ እየ መክኸፍል ባልኻ ትፈልጥ ንዓይ ዝምልከት ኣይኮነን ከይድካ ምስ መራሒኻ ዝመረፅካዮ መራሒ ተላዘብ መሪፅካ ባዕለይ ደመሪጨ እየ ትብል ኣይነበርካን ይብሎ ኣሎ ምስኪንቲ ህዝቢ ድማ ብጥሜትን ብሽግርን ከም ዝወድቕ ዘሎ ብእንስሳታት ኣምሲሎም እዮም ዝብልዎ ዘለዉ ሓንቲ ንዓይ ደስ ዝበለትን እዚኣ ኣብዚኣ ዘለያ ስምዑ ኣብዚኣ አምጥተናል እስካሁን ተአምራዊ ለውጥ አምጥተናል እስካሁን ሲያቀተናል እስካሁን ሰው በጣም ነው የተቸገረው በልቶ ማደር ነው ያቃተው ሌላ የእንስሳት ጥያቄ ያለው አለን ህዝብ ተቸገረ በጣም በእኔ ጊዜ ብቻ መቸገር አልጀመረም በፊትም ይቸገራል በቀጣይም ይቸገራል ታዲያ ልዩነቱ ምንድነው ልዩነቱ እኔ ፕሬዚዳንት መሆንና አዲስ ስም ኣተቐንደይረኩም እዮም ቶም ነዚ ዝገብሩ ዘለዉ እዚ ህዝቢ እኮ ንሱ ንሕና ብልፅግናን ምዕባለን ኢና ነፈጥር ዘለና ኢልዎስ ሓታ ህዝቢ ተሸጊሩ ንበጃኻ ንዓ ምዕባለን ገለን ገዲፍካ ኢልዎሲ ህዝቢ ቀደም ይሽገር ነይሩ ድሕሪ ሕጂ እውን ክሽገር እዩ እንታይ ዳ እቲ ፍልይ ናቱ ስኻ ምምፃእኻ ኢልዎሲ ኣነ ፕሬዚደንት ኮይነ ግዝያዊ ኣጀንዳይ ንዓይኒ ዝመስሉን ፅቡቅ ገይሮም ዝነብሩሉ ደማሙን ኣብ ኣንበሳ ዝቕየሩሉ ግዜ ክፈጥር ስለዚ ናትኩም ጉዳይ ንዓኻትኩም እዩ ዝምልከት ሻሕ ጥራይ በሉ እዩ ዝብሎም ናይ ብሓቂ እታ ድራማ ኣዝያ ኣገራሚት ኮሜዲ ገይሮም እዮም ሰሪሖሞ በት at the end of the day this is the reality ናይ ብልፅግና ምዕባልን ቴክኖሎጂን ነዚ ንኣብነት ረይዎ ነዚ ሪዞርትታትን ሆቴላትን ዝሰርሖ ዘሎሲ ንመን ኢኻ ትሰርሖ ክብለ እዩ ብዙ ገንዘብ የሚጠይቅ ይመስላል ግን ለማን ነው የሚሰራው ለኛ ነው የምንሰራው የህክምና ወጪዎችስ መቻል አልቻልኩ ከም ትሪእዎ ዘለኹም እቲ ህዝቢ መነባብሮ ናይ ሕክምና ናይ ትምህርቲ ናይ መጓዓዝያ ናይ መግቢ ኩሉ ከቢርና እቲ መንግስቲ ዝገብሮ ዘሎ ፕሮጀክትስ ግን ብሙሉእ ንፋንታዚ ንካልኦት ቱሪስትስ ገንዘብ ዘለዎም ዶላር ዘለዎም ክሰኣልሉ ዝኽእሉ ንኢንስታግራም ፖስት ክገብርሉ ዝኽእሉ ኩሉ ይገብር ኣሎ እቲ ፀገም ነቲ ገንዘብ ካብ ረኺብካ እንተወሓደ ነቲ ህዝቢ ገለ መፍትሒ እንተትገብረሉ እዮም ዝብሉ ዘለዎ ግን ሄይ who cares ብዛዕባ ድኻ ዝጭነቕ ብልፅግና ኣይኮነን ዘሎ ንሱ
حدا إثيوبياون تزاريبون يرو دخلنتن قالن نزنا عبي أمنت ومست أمنته ونزخيد يكونن يزبلو he just doesn't care تزبي دخاديو ولا قال بزو سقد شيء يكونن يزبل كساس بتجست يمي ملكته ለምሳሌ ሰሞኑን እንዳልኩ ወደ አርባ ምንጭ አካባቢ በሄደበት ጊዜ እዛ አካባቢ ከፍተኛ ችግር አለ ዘይሴዎች በመንግስት ኃይሎች ናቸው እየተገደሉ ያሉት ቀደም ሲል መግላ ተወላጆች ተነሳን ያለው እኮ የማሰብና ያንን ይሄን ኢትዮጵያ ውስጥ ያለው መከራ ሃይማኖታዊ ትርጓሜ መስጠት ነገር ከብዙ ንግግሮች ውስጥ በየቦታው ሲናገር እንታይ ይብል መሲልኩም እዚያ ጽቦት ዘረባ ዘላታ አቢነቲ አብ ኢትዮጵያ ዘጋጥም ዘሎ ጸገም ብዙሕ ከም ጸገም አይርዮኒ ከምዚ ንሱ ንምዕባለ ክሰርሕ ከሎ ተጻቦታት ንክፈጥሩሉ ዝግበር ዘሎ ጌሪ ዝወስደ ኢሉ ስለዚ እቲ ናይ ጸጥታ ጸገም ናይ ሃገር ጸገም ሽግር ናይ ድኽነት ናይ ምቅትታል ገለ መለሱ ብዙሕ ከም ሽግር ጌራ ይርዮኒቲ ንሱ Prime Minister Abiy Ahmed is criticized for treating severe national crisis as trivial, detached from reality, and interpreting public suffering through a self-serving religious lens, viewing the turmoil as temporary storm meant to test his personal resilience. ስለዚ እቲ ዘሎ ጸገም ሽግር ናይ ህዝቢ ተራ ነገር እምበር ነቲ ንሱ ዝገብሮ ዘሎ ክፈታትኖ ዝኽእል እምበር ሽግር ናይ ስልጣን ክፈጥረሉ ዝኽእል ኣይኮነን ኢሉ ዝኣምን እዩ ዝብል ዘሎ ኮሜዲ ኣይኮነን ንግዜ ክንገጥፎ ኢና ብሓፈሻ እቲ ንሱ ኣናኢሱ ዝርዮ ዘሎ ጸገማት بقليلو كم تنسو زأمنو زلو ويزا حسبو زلو كم زي كونه أبزيت نايفانو وتهدراوي زيك زارب كله ججف سعرات يقات مخم زلن نسو الاموز نبري عب ورح عصرت جون 10 to جولاي 10 أوشتي ورح شدشته بتنايقز مالتيو كابلات حدك سمودت على سلاسة نتوكيناتنا يا محرا كودو يمدب نيرو تغلالا نفانو نتعقد سبوتات كقاصرن كداهمون يمدب نيرو a plan that Fano claims to have completely frustrated through counteroffensive ስለዚህ بقمطالو فانو مش كسعر توسخي صرمت قاعد خبرلو زخاليو فانو strategic posture Fano emphasizes that it has transitioned from a loose guerrilla force into a well-coordinated structured entity capable of engaging a full-scale general warfare بقمطالو እቲ ኣብ ሓፂር ግዜ ክኸትሎ ዝሓሰበ ናይ ጉሪላ ታክቲክስ ዝጥቀም ዝነበረ ፋኖ ካብ ወፂኡ ኦርጋናይዝ ዝኾነ ኮኦርዲኔት ዝኾነ ዓብይ ኩናት ክመርሕ ዝኽእልን ነቲ ሰራዊት ነቲ ጸላኢ ንብልጽግና ድማ ፊት ንፊት ክገጥሞ ዝኽእል ወታደራዊ ዓቕምን ውህደትን ኣማዕቢሉ ከም ዘሎ እዮም ዝነግሩ ዘለዉ ስለዚ major military engagements are highlighting in west ኣብ ምዕራብ ጎጃም ተጋዳሞት ከምኡ ድማ ምብራቕ ጎጃም ኣብቲ ሞጣ ዝበሃል ከምኡን ቃሪት ዝበሃሉ ቦታታት Fano claims to have decimated the entire government division. ስለዚ ዓበይቲ ወታደራውያን እዝታት በጠሎንታት ከፍርስ ከም ዝኽኣለን ኣብ ብዙሕ ቦታ ድማ ንፋኖ ነቲ ብልጽግና ሰራዊት ናቱ ፋሕብትን ክትወሉ ከም ዝኽኣለ እዮም ዝዛረቡ ዘለዉ እዚ እውን ነብሱ ዝኽኣለ ለውጢ ናይቲ ኣሰላልፋን ወታደራዊ ዓቕሚ ናይ ፋኖን ነቲ ክውንነት ናይ ብልጽግና ጠቕላላ ይቕይሮ ከም ዘሎ እዮም ዝነግሩ ዘለዉ ስለዚ ኣብቲ ቻርት ተመሊስካ እንተሪኢኻ ነዚኣቶም ጥሒስካ ናምሓራ ተቆጻጺርካ ንትግራይ ሓምሺሽካ ናብ ኤርትራ ክኽየድ ዝበሃል ዝነበረ በቲ ድማ ንሱዳን እውን ደገፍ ክትበሉ ትኽእል ዝበሃል ዝነበረ ጠቕላላ ይሰርሕ የለን ሶ ኔክስት ሙቭ ኩሉ እንተደይ ሰሪሑ እንታይ ክትገብር ዘለካ ትራይን ኤርትራያ ናብ ኤርትራ ምፍታን እዩ I was told that our good friend and supporter Mr. Getachew Redda has joined us. His Excellency is an advisor to Prime Minister and Horn of Africa Affairs, and he's the right person to come in at this critical moment as we speak and the situation regarding Eritrea and Ethiopia. And I welcome you to address the. ከምዚ ትሪእዎ ዘለኹም ናይ EANC ኮንግረስ ዝበሃል እንታይ ማለት እዩ ኣድዩ ትፍለጦ ናይ ኤርትራ ዓፋር ናሽናል ኮንግረስ ተኸውን ወይ ከዓ ናይ ኤርትራ ኣምሓራ ኣደነ እንታይ መኽብለየ ኣደነ ንሳን ገለ ነገር ይኸውን ዝኽእል ግን እቲ ጌታቸው ረዳ ዝበሃል ብዕላማ ድያትዩ ወይ ስቕ ኢሉ ፀዲፍ እያ ኣብቲ ቦታ መፅኡ ዝፈልጦ የብለይን ያይ ኣብ ዙምን ኣብ ካልእ ተኣኻኺብካ ኣብ ኤርትራ ስርዓት ክትቅይር ከመይ ዝብል ወፍኽሰት ያነ ግርሚ ዝብለኒ ኢትዮጵያ ኣብ ከመይ ዝበለ ደልሃመት ዘላትሉ ግዜ ምስ ኤርትራ ሰላም ክትገብረሉ ትፍትን መንገዲ እምበር ብከምዚ ዓይነት መንገዲ ንኤርትራ መንግስቲ ክቅይር ኢልና ኣይስልችዎም እንዲ ኸ can't you even try something else I mean شو جزيت زقف زفتن كايو تغلا لو كم زي كل قد مخلط عمد برجينا حمدو دوغلو ديلك حفكه فيلك حمود فيزت افي حجد ما I mean this is
ብፍላይ ዓፋር ኢልካ ዝግበር ኣጀንዳ ሲ ማለት ነዊሕ ዓመታት ዝቐፀለ ኣጀንዳ እዩ and it didn't bring nothing ወላ አንተ ያምፀን እጅ ድማ ንዑ ይፍትና ኣሎ ጌታቸው ረዳ ድማ ክዛረብ ከሎ ስምዑ Assembly, Brother Getachew. Thank you, Brother Ahmed. I have to apologize. I just got back from out of town, and if I sound a bit sleepy, it's because I have been away for a few days on official business, and then I have yet to settle in my place. But thank you once again. ምናልባት ዝደቀስኩ ዝደንዘዘ ድምፂ ኮይኑ ስምዓኩም ተሎ ኣብ መገሻታት ስለ ዝቆነኹ ምስቲ መገሻታት ድማ መስተንካልን ስለ ዝነበረ ቁርብትለይ ተሓንጎለይ ይኹን ኣካላተይ ብትክክል ይሰርሕ የለን ኣይተሓዝብለይ እዩ ዝብሎም ዘሎ ስለዚ ኣብ ከለና ቁርብነቲ ክብሎ ዝሓሰበ ግን ዘሰክፎ ኣብ ምላዕ ኣቢልና ክንነግረኩም ስለ ንደሊ Thank you once again. It's always a pleasure to work with people like yourself, people in the ENC. Well, I personally have the best interest of the people of Afar at heart, and I consider myself part of your family, extended family. And the fact that you are now essentially focusing on question of federalism, equality through self-governance, and democracy through shared governance is something that means a lot to anyone who believes in diversity and who also appreciates the need to address diversity in a manner that promotes unity, enhance fraternity, and of course addresses the issue of self-governance. And if there are any people who are better entitled to self-governance, it must be the people of Afar, whether they are in Djibouti or in Ethiopia or in Eritrea. ንመጀመርያ እንታይ ዝብሎም ዘሎ ንህዝቢ ዓፋር ኣነ ብጣዕሚ ጉዳይኩም ኣዝዩ ቀረባይ ንዓይ ከም ሓደ ሓውኹም ዘይኮነሲ ወዲ ጎደቦኹም ወይ ከዓ ርሕቕ ዝበለ ቤተሰብኩም ጌርኩም ወሰዱኒ እዩ ዝብሎም ዘሎ ስለዚ ናይ ዓፋር ጉዳይ ብጣዕሚ ዝምልከተኒ ብነፍሲ ምሕደራ ናቶም ሓርነት ንክህልዎም ወይ ናቶም ኣውቶኖሚ ንክህልዎም ኣብ ኤርትራ ይኹኑ ኣብ ጅቡቲ ይኹኑ ኣብ ኢትዮጵያ ይሃሉ ብጣዕሚ ዘገድሰኒ እዩ እቲ ጉዳይ እቲ ገለ እዩ ዝብሎም ዘሎ ንህዝቡ ትግራይ ዘይኮነሲ ሕጂ ንካልእ ክኸውን ይድፍትን ዘሎ ንተጋሩ ኣብ ደልሃመት ንክኣትዉ ፋሕብትን ክኣትዎም ተተኻይሉ ድማ በቲ ቀደም ጀኖሳይድ ፈፂሞምላ ኢሎም ፅቡቅ ገይሮም ዝኣምንሉ ብልፅግና ከም ብሓድሽ ተደቂሶም ክነብሩ ወይ እውን ንሱ ድሌት ክገብሮም መድሓኒት ኣይሰድድ ባጀት ኣይሰድድ ገለ ኣይሰድድ እናገብሮም ኩሉ ሓንቲ መዓልቲ ብዛዕባ ጉዳይ ናይ ተጋሩ ዘይተዛረበ ጉዳይ ናይ ዓፋር ኣጢጥዎ ዝዛረብ ዘሎ እዩ ዝመስል 27 ዓመት ኣብ ስልጣን ከለካ ዘይገበርከ ሕጂ እንታይ ክትገብር ኢኻ Unfortunately, the amount of self-governance that the people of Afar enjoy in Eritrea pales in comparison to the kinds of self-governance they enjoy in Ethiopia or to a certain extent in Djibouti. So yeah, it is altogether fitting and proper that you address this issue because without addressing this very critical aspect of ከም ትሪእዎ ዘለኹም ጉዳይ ናይ ዓፋር ናብ ኤርትራ ገፅካ ንምግባር እምበር ዓፋር ኣገዲስዎም ወይ እውን ጉዳይ ናይ ዓፋር ኣጢጥዎም ኣይፈልጥን እዩ ኣብ ዘበኖም ግን ነቲ ዓፋር ተጠቂምካ ዝኾነ ኣጀንዳ ናብ ኤርትራ ገፅካ ክግበር ዝኽእል ናብታ ባሕሪ ድማ እቲ ዓፋር እታ ዝሓሸት እያ ከተብፅሓና ትኽእል ዝብል እምነት ስለ ዘለዎም እዩ ዝኾነ ጌታቸው ዝፈልጥዎ ክምስክርሉ ከለዉ ናካይዳ ናቱ ዝያዳ ንሳቶም ተተዛረበሉ ካባና ንላዕልሶም ስለ ዝቐርቦም ንስማዓዮም እስከ ዝበሃል ጃኬት ይዘውሮ ኣሎ ሪኢኹም ኣለኹም بكل أنفت زخدن ما تكل على الوتاس لزخون مقلدي مسحق الشرفات كينو سلازي أتم تأمل جورزلو حزب تكراي بخاي إيو فرح إيو حدام إيو دهول إيو سعور إيو نولو زي كزرع منفسنا مس مورالنا مس تاريخ سرحينتنا مورالنا خمك يسرح له مالتي من وار كم زي قال كاب تكراي كاب أب تكراي مزلو نايم خط حيلي مسبل تقنا أبد سوا خن كأيو زحشنا برازلو زبل نتالولو يوصو والله مالتي أنت من نسي سلازي أم من نسي نازل تحصل حسارة مكرة تحتتي زم أكلات زياتهم يوم نودي سوا تصوع زلو أكلات تمن نسينا أنتم ودي سوا تصوعوا صاقم خقاتهم خلو ناعتهم كسادنا محناقي هو يزلو توزل لما نسي أوصي يوم تصوي يوم
ገሊኡ ናብ ባሕሪ ክኸይድ ገይሮም ኣለዉ ናብ ስደት ገሊኡ ናብ ኣዲስ ኣበባ ዓንቶ ይጠቕሶ ነይሩ ኣብ ደቂ ኣንስትዮ ኣሕዋትና ዝበፅሕ ዘሎ ፀገም ናይዚ ኩሉ ተሓታቲ ንስምረት ፓርቲ እዮም እንወለዶ ዝበሃሉ ብልፅግና ዝጫጭሖም ውድባት እዮም ብናይ ብልፅግና ሳንባ ዝትንፍሱ መርካቶ ዞር ዞር እያልኩ ነው። ጌታቸው ረዳ ከጌች ጋር ምን ያገናኘዋል? በሁለቱም በኩል ይለበሳል። ገልብጠውም ማድረግ ትችላለህ። ጌታቸው ረዳ ነው የሚሉት። ሰሞኑን መርካቶ ከም ትሪእዎ ዘለኹም እዚያ ጉዳይ በዚኣ ጌርና ክንሰግራይና ኣዝያ ተስደምም ጉዳይ ስለ ዝኾነት continuing let's continue ወላ በዚ እውን ካልኦት ተጋሩ ነዚ ጌታቸው ረዳ ዝገብርዎ ኤርትራ ንጌታቸው ረዳን ብልፅግናን ጀፍጂፉ ኣስጢሕዎ ከም ዝብል ኣርእስቲ ኣሎ ዕላዊ ዝኾነ ብናይ ኤርትራ ኮሚኒኬሽን ሚኒስትር ሓበሬታ ወፂኡ ዘሎ ፅሑፍ እወ ጀፍጂፍዎም እዩ ግን ምስጣሕ እኳ እንድዕሎም እዮም ዝስጥሑ ይመስለንን ብዝኾነ this is also the story that continues በብዙሕ መንገዲ ድማ ተፈላለየ ትርጉም ዝወሃቦ ዘሎ ኣርእስቲ ኢና ንርኢ ዘለና ክንቅፅል ኢና ናብ ኤርትራ እስከ ክንሰግር حاجة أنا بزعبة مايستر أرسنال قلت بزح يزارني قال كومفورت زون أبينو طبعا يسعى كومفورت زون هي وضع أصل شوي ده خمسة ست قلت لي لا أزعل كان ده تعود كان ولا يلا ولا تسوي لهم تصل ولا يبقى هي وضع أوبسي أي مثلا كله أبي نمركم يوزي هم لا علينا ولا لا كنت فكر يوضع يدبرني يا ما صعب لا هبا أنا زيان كم تريوا ዘለኹም ጉዳይ ናይ ኣድያማ ብኤርትራ ክላስ ዝግበር ዘሎ ስልታት እዩ ደስ ዝብለና ኣነ everybody ኤርትራ ክትከዱ ከለኹም ከምዚ ቪድዮታት ግበሩ and share it on social media always share a positive side of Eritrea ዘየገድስ ዓይነት ሽግርን ብድሆን ኣለዋ ሃገር ኣወንታናትና ናብ ሚድያ ገፅና ነውፅእ ምንን ጥራይ ስለ ዘውፃኻ ዝቕየር ነገር የለን ኣወንታን ተውፂኻ ግን ኣወንታዊ ተሓሳስባ ክሰልፀካ ይኽእል ነቲ ንደልዮ ዘለና ድማ ንክንበፅሖ ኣምላኽ ክሕግዘና ይኽእል again a story that touches really my heart እስከ ናብዚኣ ክንከይድ ሓንቲ ደስ በለትን ስቶሪ ጓደኛ ተንቀስ ነበር ክትብል ነገር ኢላትኒ ነበር ተባቢልና ዘቀድሙ ናይ ልቢ ፍቁራት ምዃኖም ምስ ኣብ ልበይ ዝኣተወ የለንን ተበልኩ ኣይካን ከም ጋዜጠኛ ከምዞም ፍቁራት ገይሩ ኣብ ልበይ ዝኣተወ የለንን ተበልኩ ኣይካንን ኮን ግዜያዊ ድሌታት ዓለም ኣወንዚፎም ፍቅሪ ዘቀድሙ ናይ ልቢ ፍቁራት ምዃኖም ምስኦም ዘሕለፍክዎ ግዜ መላርክቲ የብሎን ኣብታ ብፃዕዳ ሕፃን ፃዕዳ ልብን እትፍለጥ ከተማ ኸረን ብምዃኑ እውን ንፅህና እትዝክረሉ ህሞት እዩ ኣብዚ ብዙሓት መንእስያት ዓለም መኪና ዘለዎ ወዲ ዘቋምታሉ ዘለዋ ዘመን ንልቡ መሪፃ ብልቢ ንዘፍቅረቶ ኣፍቃሪኣ ብዊልቸር ደፊኣቶ ክትከይድ ክትሪኣ ከለኻ ለካ ሓቀኛ ፍቅሪ ባለዩ ክትብል ይድርኽካ ኣብ ፈለማሊልኦም ክዛረብ ዝኽእሉን ኣይነበረን በፅሕፈት እያ ክትረዳድኡ ክኢላ ንሰብ ብዝውኖ ነገራት ዘይኮነስ ብውሽጣዊ ፅባቅኦም ተመሪፅካዮ ዝያዳ ሓጎስ ከም ዝለግሰልካ እውን ካብቲ ዘሕለፍክዎ ጥዑም ግዜ ተማሂረ ስለዝኾነ ምሳኹም ምስ ተኸታተልቲ እዛ ቻነል ከማቐሎ ከረን ብምኻድ ነዚ ሓቀኛ ዛንታ ፍቅሪ ኣምፂልኩም ዘለኹ ንኹሉ ጉዳዮታት ኣብ ፍቅሪ ተስፋ ዝቆረፅኩም ብፍላይ ድማ ንደቅና እንታይ ዓይነት ሂወት ክህልዎም ኢልኩም ኩሉ ግዜ ትጭነቑ እንድሕር ኮይንኩም ዘጨንቕካ ብዙሕ ኩነታት ስለ ዘሎ እዛ ዛንታ እዚኣ ከይድኩም ስምዕዋ ኣይነግረኩም ንእሽተ ክፋል ጥራይ ዝነግረኩም ሜቢ it doesn't matter ኣብ እንታይ ኩነታት ኣለኻ ነታ ስቶሪ ሰሚዑ ልቡ ዘይተተንከፈ የለን ኢሎሞ ከይድኩም ስምዕዋ ኣነ ድማ ብዝከኣለኒ መንገዲ ነዛ ስቶሪ ናባኻትኩም ኣይነግረኩም ከይድኩም ስምዕዋ ምናልባት ደስታ እውን ክትረኽብሉ ትኽእሉ ትኾኑ ምክንያቱ ሕማቕ ዜና ጥራይ ዝወፀሉ ዘበን ፅቡቕ ዜና ክሰምዕ ከለኻ ኩሉ ግዜ ሓጎስ እውን ይመፀካ እዩ እናበልኩ ናይ ሎማ ርእሰ ኣብዚ ኩዴ ላይክ ምግባር ሼር ምግባር ሪቶን ሓሳብኩም ንግደፉ ብዛ ጥዕምቲ ደርፊ ክገድፈኩም مع الزفادي كان معبد كيف فترة